ፋሽን እናኾነ ዝኸይድ ዘሎ ከዓ ትሕሱ፣ ትቕሽሽ፣ ዓቢ ዲፕሎማሲ ዝመስል ሸጠፍ፣ ዳርጋ ዓቢ ጥበብ እዩ ኮይኑ ዘሎ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፂአ እኒአኹ። ሎማዓንቲ ሒዘልኩም ዝመፃኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሉ ቪድዮታት እኒው። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝተመችኩም ላይክ ላገበርኩም ጀምሩ። ኣሕዋት እስኪ ንኽላ ቪድዮና። እስኪ ኣሕዋት ከም መጀመሪት ቪድዮና ክትኾን እስኪ ብዛ ዘላ ቪድዮ እስኪ ንጀምር። ብጣዕሚ ንሲንግላት ከምዚ ዓይነት ቪድዮ ፖስት ምግባር ትኽክል ይኾነ። ንምንታይ? ንምንታይ? ንምስታወሻ ቀሪፅኺ ለይተቕምጥዮ ዘለኺ። ኣብዚ እኮ ክንደይ ሲንግል እኒኦ። ፓው! ብቻ መልእኽቱ ኣይተረደና። እስኪ ዝተረደኩም ሰባት ሃሊኹም ሓሳብኩም ኮመንት ላገለፅኩም ናፅር እስኪ። ኣብዚ ከዓ እስኪ ንሸዊት ሞኒካ ትፀርፋላ። ሸዊት ኣነ ኣይኮንኩን ክትብሊ ነብስኺ ትጠልምያ ኢላ ትሸዊት። ወይለ ነብሳ ጠሊማታ። ወይለ እስኪ ከምኡ እኳ ብብሕር ፊልተር ናቶም እኮ ይስምዐን በቂ እያ። ሓደ ክልተ መፃ መፃ ከምዚ ገይረን መፃ ክለይለን ስምብዳ። እዋ ተመስገን ኣምላኽ። ኣተይ ኣብኣ ስለ ትሪኣኒ ብደይ ፊልተር ቀያሐነ። ዋ ብደይ ፊልተር ቀያሐነ። ኩሉ ነፍሰይ ሰለፈይ መስክረለይ። ርእተ ህዝቢ ስኻ። ዋ። ብዙሕ ሕጂ ነቲ ናታ ነቲ ኦሪጂናል ናታ ሳይናተይን ኢላ። ገሊአን ከኣሲ ሓቀኛ መልክዕና ብደይ ፊልተር ዋትገርክንኦ ደለን ጸሊም ከልብሶ። ኣይ ሞኒካ፣ እሺ፣ ንቐጽል እስከ ብዙ እስኪ ምስ ኣዱ። ስድነት ደስ ስለ ዝብለኩም፣ ትምህርቲ ስለ ዘይትፈትዉ፣ ብዕልግና ጨውጨው ስለ ዝጥዕመኩም፣ እቶም ተስፋ ዝቆረጽኩም ሓደ ክልተ ንዓኣ ተጋሃቲፍኩም ክትሰምዑ ትውዕሉ። ካባኺ ንላዕሊ ተስፋ ዝቆረጸ ኣሎ ድዩ? እዚ ንዓይ ዝዕዘበኒ ብዚ ዘሎ ኩሉ ተስፋ ዘለዎ፣ ስራሕ ዘለዎ፣ ደቁ ብስነ ስርዓት ዝዕቢ፣ ምስ ደቁ ዝነብር፣ ወፊሩ ዝኣቱ እዩ። ተስፋ ዘይብልኪ ብኹሉ ተስፋኺ ዝጸልመተ ንስኺ ጥራይ እኮ ኢኺ። ወላ እቲ እግዚኣብሄር ምሕጋዝ ኣቢኪ። ኣብ ዓመት ሓንቲ ግዜ ከም ባጅላ መጺኺ ተስፋ ዘይረኣናልኪ፣ ተስፋ ቆረጽ፣ ደቅኺ ምስ በላዕኪ ወሊደ መኻን ምስ ኮንኪ ተስፋ ዝሰኣናልኪ ንስኽን ንስኽን ጥራይ ኢኺ። ሰብ እዩ ካብቲ ስደት ክንደይ ጌርኪ ኣለኺ። ሰልዲ ረኣይዎ፣ እቶም ጨነውቲ እንዳ ህግደፍ፣ ሰልዲ ረኣይዎ ኢልኪ ትንስንሲ ነርኪ። Where is ኣበይለት ሕጂ ትማሊ ትድርብዮ ነበርኪ ማኒ? የለን። ተገምጢሉ እቲ ትድርብዮ ነበርኪ ንዓና ንሰራዊት ኤርትራ ንኽትጸርፊ፣ ንህዝቢ ኤርትራ ንኽትጸርፊ ትድርብዮ ነበርኪ። ብኡ ተጨልጊምኪ ሕጂ። ሰልዲ የብልኪ ግን ዓመት ዓመት ከም በዓል ዘዝግሄር ሕዳር ጼን ናይ ዓተከሌዛን በርበረ መስል ገጽ በዚ ተበጃጂል ክትመጺ ሓግዙኒ፣ ምስ ደም ገለ ክትበኺ ምስ ሓገዙኺ ከኣ ሽዑ እቶም ዝሓገዙኻ እንታይ ጌርኩምለይ? ገልኪ ገለ ኢልኪ ነቲ ሰብ ምስጋና ዘይብልኪ ሓሳድ ቡዳ ናይ ቡዳ መንፈስ ዘለኪ ተስፋ ዘይብልኪ መጻኢኺ ዝጸልመተ ጸልማት ህይወት ናይ ቡድድነት መንፈስ ዘለኪ ቡዳሲ ንመን ኢኻ ኣብኡ ከይድኩም ትዕዘብዋ? ንዓ ከዓ ሃመማ ኾነ ኣይዕዘበክን እዩ ድሕሪ ሕጂ። ዋየ ሞኒካ፣ እስኪ ኣሕዋት ናይ ሞኒካ ቪድዮ ከምቲ ዝሪኦሞ እዩ ዝመስል ንኣዱ፣ ክብድ ለለ መልሲ እዩ። እስኪ ሓሳብ ተሃሊኩም ሓሳብኩም ኮመንት እናገለጽኩም ኣሕዋይ ሽግር የብለና ኣሎ እዚ ከዓ። ናተይ ስነይ ንፋስ ስለ ዝኣትዎ ተዘይኮይኑስ ኣብ ድምፂ ዳርጋ ዝኸልከለኒ ኣይፍለጠንን። ዝኸልከለኒስ ኣይነበረን። ሙሉእ መዋእለይስ ብነዊሕ ስነይ ኣቢለዮ። እቲ ሰብ ስለ ዘበሎ ግን፣ ምሻለካስ ግርማኻ ስንኻ እንድዩ ግና ኣይከውንኒ። ምኽንያቱ ዶሮና ንፋስ ኣትወኒ ስለ ዝነበረ ብዙሕ ይሽግረኒ ነይሩ እዩ። ይሽግረካ ነይሩ እዩ። ዋላ ድምፀይ ጥዑም ይኹን እዋ። ብጣዕሚ ይሸግረኒ ነይሩ እዩ። ዋላ ንኽበልዕ፣ ዋላ ንኽሰቲ፣ ገለ ኩሉ እንታይ እሞ ክብለካ እየ። ከመይ ነይሩ? ባዕ! ኣዝዩ ነዊሕ። እንታይ እሞ ክትብሎ ኢኻ? ነዊሕ ማለት ንፋስ ኣትወካ። እንታይ እሞ ክትብሎ ኢኻ? ንፋስ እንዳኣተወ ንዓኻ እውን እኮ ጽቡቕ ኣይኮነን። ዋላ ምስቲ ጥዕናኻ ገለ መለ ጽቡቕ ኣይኮነን። ክኽደን እዩ ዘይክእል ኮይኑ? እዎ፣ ምስቲ ግርጻነይ ስለ ደበለት ስነይ እዋ። ከዓ እንታይ እሞ ክብለካ እየ? ገጁፍ እዩ ነይሩ። ዋላ ብቴሌቪዥን ከማን የቕርብዎ ነይሮም። ግን ዋላ ሓንቲ ጸገም ሲ ኣየበለንን። እስኪ ኣሕዋት ናይዚ ሓውና ቪድዮ ከምቲ ዝሪአኹሞ እዩ ዝመስል ሓሊፉ፣ ዝመፀ ሽግር ብጣዕሚ ክብድ ለለ እዩ። ሕዚ ካብዚ ሕዚ ሰዓት ተስተኻኺሉ ይመስለኒ ስኑ። እስኪ ሓሳብ ተሃሊኩም ሓሳብኩም ኮመንት እናገለጽኩም ንቕጽል እስኪ ናብቲ ቀጻሊ ዘሎ ቪድዮና። ብጣዕሚ ዝበልኩ ጓል። ገዛና ክትሓድር ኢላ መፅያ። እዋ። እዋ። ግርም እንዲ ዝብለክ ናይዚኣ እኮ ፍሉይ እኮ እዩ። ኣነ ከምዚኣ ዓይነት ደፋር ዓይኒ ውጣ ዝኾነት ጓል ኣንስተይቲ ርእየ እኮ እየ ዘይፈልጥ፣ ርእየ ኣይፈልጥን። እቲ ዓርክኻ ከ ስቕ ድዩ ዝብል? ተደልዮም ሆቴሎም ዘይሓድሩ፣ ንዓኻ እንታይ ግበር ይብሉኻ ኣለዉ? ኣምና ኸኣ፣ ዋ፣ ስቕ እምበር ክብል እንታይ ደኣ፣ ጥዑም እንድዩ ዘሎ ስጋ። ሆቴል። ዋ፣ ታሴርኦም እምባ ከይተሓዝ፣ ከመይ ዓይነት ጎራሓት ድዮም? ከመይ ዓይነት ጎራሓት ድዮም ከኣ ብለኒ ኣፍ መሊኡ። እስኻ ሕጂ ቤት ክትሓድር ኢኻ። ሆቴል ገለ እየ ዶ ኸውን እንታይ ደኣ? ስእልካ ኢኻ ንስኻ። ንዓናይ ምሳይ ገዛ ሕደር። What the hell? ደሓን ካልእ ግዜ። ኣታ ኽድ እንደስ ኢልኻይ። ተሰኪፍካ ማለት ድዩ? ንዓናይ ምሳይ ከመይ ዝበለ ድራር ከድረካ እየ? መን እያ ኣብዚ ሕዚ ሰዓት እዚ ከምዚ ትብለካ? ኣሕዋት፣ መን እያ? ደሓን ካልእ ግዜ። እንታይ ማለት እዩ ካልእ መዓልቲ ኢልካ ኸ? ኣታ ዓምና፣ ካልእ ግዜ ምሕዳራ ኢላ ንገዛ ምምጻእ ኣይተርፋን እንድዩ፣ ሽዑ ምሳኺ ክሓድር እየ። ስእልካ ኸ ንስኻ? ግን ነብሰይ ቅርብ ትብልኒ፣ ኡይ ክብል እየ። ኡይ ከባለካ እየ። ጌጋ፣ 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 ከምዚማ ክኾን የብሉ፣ ሕደጉ። ብዝታት፣ ብዝታት ንሰንፍ የብልና፣ ይሓት። እሺ፣ ንቐጽል። ይዝክር ግን ከምዚ በየናይ ሕጊ ዋት በየን ስርዓት ንዓይ እንዳዘከርካ ኣይተፍስስ ንብዓት። እሞ ኣባይ ትበሊ ደወላስ ወለላ እታ ጽብቕቲ ስእሊ ኣብ መናድቕ ልበይ ተሰቒላ ዘላ ንዓኺ ክርስዕ ዶ ገንጢለ ክሰቕላ? ዲኺ ደሊኺ ኢኺ ደሊኺ እምቢ ይብላ። እምቢ ኣምላኸይ ለሚነ ሸሚተ እንዲ ዓቕሊ ዓይኒ የብለይን ክፉእ ክዘለሊ ዝበልኪ ክትብሊ ኣብቲ ሕሉፍ ጽቡቕ ናይ ትማሊ ስእሊ ኣብኡ እየ ዝበሊ። ይዝክር እንታይ ደኣ ክገብር ዝገብሮ ነገር የብሉ። ሽዑ ቃንዛታት ኣለዎ። ርዲእካኒ? ቃንዛታት ኣለዎ። ዕላል ድዩ ክሰምዕ ብዛዕባኣ? ገለ ድዩ ክሰምዕ? ደስ ደይብሎ ነገር ድዩ ከስተማቕር? ብዙሕ ነገራት ማለት እዩ። ጨጓር ከም ዘለዎ ንውሽጢ ውሒጠ ናይ ትማሊ ጽቡቕ ስእሊ ከቐሚጠ ይዝክር ይብል። ጽቡቕ እምበር ኣቲ ሕማቕ ከም ዘይዝክር ምስቶም ከዋኽብቲ ወርሕላ ምስክር ኣብቲ ምሸት ወክ ዝገብሮ ዝነበረ፣ እቲ ዘሕልፎ ዝነበረ ህይወት፣ መዓት ነገራት ማለት እዩ። ክሳብ ጉዕዞ ናብ መቃብር ቃላት እየ ፍቅሪ ኣብ ዝኽሪ ክነብር እንዳበለ ኢኻ ትዓጽዎ። ጀሚራ ክሳዕ ትውድእ ኩሉ ነብሳ ዝኽሪ እያ። ሰብ ከኣ ኣብ ዜን ዝተደረኸ እዩ። ኣብ ዝኽሪ ዝተደረኸ እዩ። እቺ ከምዚ ብተረና ነገር ዘይኮነስ ውሽጢ ጥልቕ ኢሉ ጽቡቕ ገይሩ ንኸስተማቕራ ንኹሉ ግዜ ማለት እዩ። ተረዲእካኒ? ምኽንያቱ ዋላ እቲ ብድሕሪ ሕጂ ዝፍጠር ሰብ ዝኽሪ ኣለዎ። ዋላ እቶም እንዳኣረግና እንዳዓበና ንኸይድ ሰብ ዝኽሪ ኣለና። ሕጂ ነዚ ዝኽሪ እዚ ከስተማቕሮ ልቡ ውዲቑ ክላበዎ ይደሊ። ምኽንያቱ ምስጢር ናይ ህላወሲ ፖስት ገይሩ ነይሩ ገብረ ህይወት ፀሃይ። ምስጢር ናይ ህላወሲ ምዝካር እሞ ዘክሩ ኣሕዋት፣ ዘክር ኣቦሓት፣ ዘክር ኣቦታት፣ ዘክር ኣዴታት ኢሉ ዓፂዋ ነይሩ ገብረ ህይወት ፀሃይ። ኣነ ኸዓ ከምኡ ኢለ ክዓፅዋ ደሊ። ፅቡቕ። እስኪ ኣሕዋት ናይዚ መንእሰይ ቪድዮ ከምቲ ዝሪኣኹሞ እዩ ዝመስል። እስኪ እዚ ኸዓ መን ከም ኣደ ለዋህ ይብለና ኣሎ። እስኪ ሓንቲ ካብ ፊልም ዝተቖረፀት እያ ምስለኒ። እስኪ ሪእናያ ንመለስ። እዚኣ ክትባለይ ትኽእላ ዶ? ኣዲኤ እየ ኣነ ዝወደይ። እሞ ጸገም የምጽእ ድዩ ክትቦ? ኣደ ኾንካ እሞ ነቲ ነገር ረእዮ፣ ጸገሙ ሽዑ ክርዳእካ እዩ። ይቕሬታ ኣደ። ይቕረ ግበረሉ ንዕኡ እምበር። ኣነ ዶ ሕጊ? ሕጊ ደኣ ጨካን እኮ እዩ። ሕጊ እኮ እሞ ከተታልሎ ተፈቲንካ እዩ ጨካን። ሕጊ ደኣ መን ዘይፈርሖ ዲኻ? ኩልና ከይደ በላ። ክጥዕመኪ ብዘይ ቀልዓለም። ኣደ መን ከም ኣደ? ኣቲ ማማ እንታይ ተቐቢልክዮ? ወዲ መንግስቲ ትእዛዝ መንግስቲ ክቕበል ናይ ግድን እዩ። ዓቢተይ ነይርኪ ፈለማ? ዓሻ ኮይነ። እስኪ ኣሕዋት እቲ ቪድዮ ከምቲ ዝረኣኹሞ እዩ ዝመስል ከም መምሀሪ እቲ ቪድዮ። እስኪ ሓሳብ እንተሃሊኩም ሓሳብኩም ኮመንት እናገለጽኩም ንቐጽል። እስኪ ናብ ተቐጻሊ ዘሎ ቪድዮና እስኪ እዚ ኸዓ ሓደ ክልተ ቪድዮታት ኣለዋ ሪእና ንመለስ። እዘን 10 ግዜ ዝመጻ ዘለዋ ድሮናት መጺአን ኣብ ኣዲስ ኣበባ ተራጊፈን፣ ኣብ ደብረ ዘይት ተራጊፈን፣ ኣብ ባህር ዳር ተራጊፈን ከምዚ ገይረን ዝብል ዘሎ ካበይ ዝመጻ እየን እዚኣተን? መን እዩ ዘምጸን ዘሎ? መዓልቲ መዓልቲ ዝራገፍ ዘሎ ኣጽዋር ኣብዚ መጺኡ፣ ቦምባ በዚ መጺኡ፣ ናይ ነፈርቲ ከምዚ መጺኡ ዝበሃል ካበይ መጺኡ? ሰብ ኣይርእን ኣሎ፣ ዓይኑ ዓሚቱ ኣይኮነን ዝኸይድ ዘሎ። ንምንታይ ከ? እስኪ እቲ ቪድዮ ናይ ፕሬዚዳንት ኢሳያስ ኣፈወርቂ ቅድሚ ክልተ መዓልቲ ኢንተርቪው ዝገበሮ እዩ። እስኪ እዚ ከዓ ንኣወል ዓሙና ንኣወል ሓሳዊ ይብለሎ ይብለና ኣሎ። ሽን እናኾነ ዝኸይድ ዘሎ ከዓ ትሕሱ ትቕሽሽ ዓብ ዲፕሎማሲ ዝመስል ሸጠፍ ዳርጋ ዓብ ጥበብ እዩ ኮይኑ ዘሎ። ዲፕሎማሲ ይብለካ፣ ዲፕሎማሲ ይኮነ ዝሓሶት እዩ፣ ምድላል እዩ፣ ምሽጣፍ እዩ። ናይ ብሓቂ ዲፕሎማሲ እንድሕር ኮይኑ ናይ ልብኻ ኣሚንካ ትሰርሓሉ ናብ ቅንዕና፣ ናብ ምትሕጋዝ፣ ናብ ምትእምማን፣ ናብ ጥምረት ዘምርሕ ስራሕ ክኸውን ከሎ እዩ እምበር ተሰሓሒብካ ስእሊ ወሲድካ ትኸይድ ኣብ መወዳእታ ተቓሺሽካ ናይ ክልተ ወርሓት ሓሙኽሽቲ ስንቆም ዓይነት ኣሰራርሓ ኣየድልየካን እዩ ዝብል ቀጻሊ ዲፕሎማሲ እንታይ እዩ? ናበይ ገጽካ ኢኻ ዲፕሎማሲ ትምርሖ? እስኪ ኣሕዋት እታ ቪድዮ ከምታ ዝረኣኹማ እያ ዝመስል። እስኪ ሓሳብኩም ኮመንት እናበልኩም የጋጅና። ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ። ፒስ ይመችኩም ደቂ ዓበይቲ።